ሰላም ዝኸበርኩም ተኸታተልቲ መደብ ቲቪ ኣዳል፣ ሎሚ ንሓንቲ ካብተን ካብ ምምስራት ክሳብ ሕጂ ኣብ ሃገራዊ ባይቶ ንዲሞክራሲያዊ ለውጢ ብልዑል ወንን ሃገራውነትን ፍትሒ ንምንጋስ ኣይጸዓድን እየ ዝበለት ኣባል ማእከላይ ቤት ጽሕፈት ሃገራዊ ባይቶ ንዲሞክራሲያዊ ለውጢ ኸዲጃ ማሕሙድ እየ ሒዘልኩም መጽየ ዘለኹ። ንዘለዋ ነዊሕ ተመክሮን ሓያል ሃገራዊ ወንን ንምፍላጥ ክትከታተሉና ብትሕትና ይዕድም። ሕጂ ብቐጥታ ምስ ሓፍትና ኸዲጃ ማሕሙድ ክትላለዩ ናብኣ ከሕልፈኩም እየ። እንቋዕ ደሓን መጻኺ ሓፍትና ኸዲጃ። ንተኸታተልቲ ቲቪ ኣዳል ባዕልኺ ብቓልኪ ሕጽር ዝበለ ድሕረ ባይታ፣ ብፍላይ ምስ ገድልን ቅዱምን ሕጅን ዘለኪ ተመክሮ ክትገልጺ ናባኺ ናብ ሌላ ክገድፎ። እንቋዕ ደሓን መጻኺ። እንቋዕ ደሓን ጸናሕካ። የቐንየለይ ነዚ ዕድል ዝሃብከኒ። ብጣዕሚ ዕድለኛ እየ ድምፀይ ንህዝበይ ከስምዕ በዚ ዕድል ዝሃብከኒ ብጣዕሚ የቐንየለይ። ኣነ ኸዲጃ ማሕሙድ እበሃል። ኸዲጃ ማሕሙድ መን እያ እንተበልካ፣ ኸዲጃ ማሕሙድ ማለት ብዕሸል ዕድመይ ቃልሲ ዝጀመርኩ፣ ኣብ ብዙሕ ናይ ቃልሲ መኣድታት እውን ተሳቲፈ እየ። እዚ ዘይበሃል፣ ሕጂ ኸዓ ኣብ ካናዳ ርከብ። ኣብ ካናዳ ኸዓኒ ሓያለ ገይረ፣ ኣብዚ ኸዓ ክብል ከለኹ ማለት employment and career counselor እየ። ማለት ኣብዚ ከም ማለት community worker ማለት ከምኡታት ዓይነት ማለት እዩ። በዚ እዚ ዓዲ ዝበሃሎ ቃልሲ ማለት ብንእስነት ክብለካ ከለኹ ኣነ ኣብ ከረን ተወሊደ፣ ኣብ ከረን እየ ዓብየን። ቃልሲ ንኤርትራውያን፣ ነፍሲ ወከፍ ኤርትራዊ ቃልሲ ሓድሽ ኣይኮነን ንዕኡ። ብዕሸል ዕድመና ከይተለዓልና ንርእዮ ዝነበርና፣ ንቃለሶ ዝነበርና ማለታት በቶም ብርቱዓት ኣቦታትናን ኣሕዋትናን ከመይ ከም ዝኸይድ ዝነበረ፣ ከም መጠን ኤርትራዊ ኩላትና ኣብ ደምና ዝኸደ እዩ እሞኒ፣ ማለትሲ ካብተን ካልኦት ኣሕዋተይን ኣሓተይን ምተፈለየ ማለት እስታይ የብለይን። ኩላትና ህዝቢ ኤርትራ ተቓለስቲ ኢና። ኣብዚኣ ክዓጹ ይፈቱ። ሕራይ፣ ሕራይ የቐንየልና። ብስም ኩሉ ተኸታታሊ ቲቪ ኣዳል፣ ከምኡውን ብስም ኩሉ ህዝቢ ኤርትራ ግዜኺ ሰዊእኪ ንዘለኪ ተመክሮ ክተካፍልና ምምጻእኺ ብስም ኩሎም መሳርሕተይ እውን ደጊመ የመስግነኪ። ስለዚ እስከ መጀመሪ ክኾነና፣ ኣብ ሃገራዊ ባይቶ ማለት እዩ፣ ኣብ ሃገራዊ ባይቶ ንዲሞክራሲያዊ ለውጢ ብመዓስ ኢኺ ወይ ብኸመይ ኢኺ ኣቲኽዮ? መዓስ ጀሚርክዮ ማለት እዩ እዚ ኣባል ሃገራዊ ባይቶ? ኦኬ። ሃገራዊ ባይቶ ከም ትፈልጦ ብውድባት እዩ ተጀሚሩ። ኣነ ከዓኒ ኣባል ተጋድሎ ሓርነት ጀብሃ እየ። ጀብሃ ከዓኒ ካብቲ ናይ መጀመርያ ባይቶ ይኹን ወይ ከዓኒ ክዳን ይኹን፣ ምስቶም ካልኦት ውድባት ዝጀመሩ፣ ካብቶም ጀመርቲ እየ። ባይቶ ክንጅምር ከለና ካብ ምልተቃ ካብቲ መጀመርያ ኮንፈረንስ ጀሚረ፣ ካብቲ መጀመርያ እኮ ካብ ሓሳቡ ዝጅመር ጀሚረ እየ። እንደገና ከዓኒ ኣብቲ ናይ ካልኣይ ጉባኤ ከማን ኣብቲ ናይ ኣሰናዳኢት ነይረ። ኩሉ ግዜ ምስ ነጠፍኩ እየ። ሕጂ ከዓኒ ናይ ኣባል ናይ ባይቶ፣ ማእኸላይ ባይቶ ኮይነ ከዓ ኣብላ ኣለኹ። እዚ ከዓኒ ያው ዓመት ጌርና ኣለና። እቲ ቃልሲ ጽቡቕ ኸይድ ኣሎ፣ ኸይድ ኣሎ። ከምቲ ግዜ ዝፈቐደልና ጽቡቕ ኸይድ ኣሎ። ጽቡቕ ከዓኒ ተበግሶታት ትኸውን ኣሎ። ስለዚ ማለትሲ ሓድሽ ኣይኮንኩን ነቲ ቃልሲ ካብቶም ክጅመር ከሎ እተጀመረ ሰብ እየ ኖ። ከምቲ ዝርዳእካ። ሕጂ ከዓኒ ሃገራዊ ባይቶ ንደሞክራሲ ለውጢ ተስፋ ናይ ህዝብና ስለ ዝኾነ፣ እቲ ህዝቢ ከዓኒ ብኩሉ ኣንፈቱ፣ ብኩሉ ክእለቱ እናተቃለሰ እዩ። ነቲ ዝሓሰብናዮ ከዓ ራህዋ ንህዝብና ክነምፅእ፣ እንደገና ከዓ ዴሞክራሲያዊ መንግስቲ ክንተክል፣ እዚ ኣጋንንቲ ምስ ወረደ ከመይ ገይሩ ዓድና ብዴሞክራሲን ብሂዩማን ራይት ብቅሳነት ብምዕባለ ብኩሉ ከመይ ገይሩ ከም ዘብል ዓላማና ንሱ ኮይኑ ንዑ ተዓጢቕና ኣለና። ኣብኡ ከዓኒ ብፃዕሪ ህዝብናን ብፃዕርናን ክንበፅሕ ከዓኒ ተስፋናን ዓላማናን እዩ ማለት እዩ። ፅቡቅ፣ ግርም ሃብታም ዝኾነ ተመክሮን ምኽርን ኢኺ ትልግስልና ዘለኺ። ግርም። ስለዚ እዚ ሃገራዊ ባይቶ ማለት እዩ ከምቲ ድኻምኩምን ንስኽን ብዙሓት ብፆትክን ብዙሕ ኢኹም ትፅዕሩን ትደኽሙን፣ እቲ ድኻምን እቲ ዘለዎ ሌላ ኣብ ህዝብን ብኸመይ ትግምትዮ? ናብ ህዝብስ ኣብ ኣፍልጦ ህዝቢ በፂሑ ዶ እዚ ደንበ ተቃውሞ ወይ ናይ ለውጢ ሓይሊ ዝበሃል ዝተፈላለዩ ጉጅለታት፣ ዳርጋ ብምልኦም ብዙሓት ኣብ ትሕቲ ሃገራዊ ባይቶ እዮም ዘለዉ። ሕጂ ምስቲ ትሰርሕዎ ስራሕን እቲ ኣንጻር ነካይዶ ምስቲ ዓማፂ ዝኾነ ስርዓትን ከመይ ኣብ ልቢ ህዝቢ ኣትዩ ኣሎ? ከመይ ትገልፅዮ ነዚ? በቂዑ ዶ ስራሕኹምን ኣብቲ ህዝቢ ዘለዎ በቂዑ ዶ ኣትዩ ዶ ትብሊ? ኣነ ከምቲ ዝርእየኒ፣ ማለት ሲ ቅድሚ ሕጂ ዘይተገበረ ተገይሩ እዩ ዘሎ። ንኣብነት ኣብ ሃገራዊ ባይቶ ንዴሞክራሲ ለውጢ፣ 18 ውድባት እንደገና ከዓ ኣርባዕተ ብርጌሳዊ ማሕበራት ዝዓሰለኦ 22 ውድባት ዘለዎኦ እዩ። እንደገና ከዓ ተገይሩ ዘይፈልጥ ከማን፣ ዘተ ምስ ካልኦት ውድባት፣ ምስ ካልኦት ሓሙሽተ ውድባት ጌርና ንሱ ከዓ ሰሊጡልና ኣሎ። እንደገና ከዓኒ ሃሰስ ንብል ኣለና ብሓደ ንክንሰርሕ ህዝብና ስምረት ስለ ዝዘሊ ስምረት ክንገብር ከዓኒ ታሕትን ላዕልን ንብል ኣለና። እዚኣ ከዓኒ እዛ ኣዳል ከዓ መጀመርያ ማለት ኣብ ሰፕቴምበር 1 እተጀመረት እያ። እታ ብረታዊ ቃልሲ እተጀመረላ፣ እዚ ከዓ ተገይሩ ዘይፈልጥ እዩ ክንገብሮ ክኢልና ማለት እዩ። በፂሑ ኣብ ህዝቢ ንምባል፣ መቸም ከምቲ እተጀመረ ዓመት እዩ። ጅምር ምስ ኣበልና ከዓ ከምዚ ትርእዮ ዘለኻ ኮሮናን ሽግርን መፂኡ ብማለትሲ ብኣካላዊ ኣይንራኸብን ኣለና፣ ግና ኦንላይን ገለ ንብል ኣለና፣ ንራኸብ ኣለና። ንህዝብና እኹል ዶ ጌርኩም ክትብለኒ ከዓ፣ እኹል ብእኹል ጌርና ክብለካ ኣይክእልን እየ። ንፅዕር ኣለና ንክንገብር፣ እቲ ዝከኣል ይግበር ኣሎ። ግና እኹል ከ ተሪፉ ዘሎ እንድሕር ኢልካ፣ እወ ተሪፉ ኣሎ። ካብዚ ንላዕሊ ክንሰርሕን ካብዚ ንላዕሊ ክንገብርን ቅሩባት ኢና። ፍቐዶ ማለት ኣብ ናይ ኤውሮጳ ሕብረት ኣብ ኩሉ ነብል ኣለና። ኣብ ኩሉ ማለት ሲ ድምፅና ኣብ ኩሉ ይስማዕ ኣሎ። እቲ ንገብሮ ዘለና ግና ተወዲኡ ዶ ክትብለኒ ከለኻ ኣይተወድአን። ብዙሕ ተሪፉና ኣሎ። ንፅዕር ከ ኣለና። ንዘይበፅሖ ንክነብፅሕ ንፅዕር ኣለና ክብለካ ፈቱ። የቐንየለይ። ፅቡቕ። ከም ዝፍለጥ፣ ሰነዳት ሃገራዊ ባይቶ ኣብ ምፅፋፍን ምፅዳቕን ነዊሕ መስርሕ እዩ ተኻይዱ። ብወገንኪ ኣብዚ መስርሕ ተሳቲፍኪ ዶ? ተሳትፎኺ እንታይ ይመስል ማለት እዩ? ዝዓመምኩሞ ዕማም ብፍላይ ኣብ ምፅዳቕን ምውሳንን ነገራት ብዙሕ ኢኹም ትሰርሑ ዘለኹም ወይ ትዓብዩ ዘለኹም። ኣብዚ እንታይ ተመክሮ ኣለኺ? እንታይ ክተካፍልና ትለኺ? እንታይ ዕንቅፋታት ከለዎ ማለት እዩ? እንታይ ምስንኻላት የጋጥሞ? መቸም ኣብ ቃልሲ ኩሉ ግዜ ዕንቅፋት ኣሎ። ሕጂ ሓደ ዝብለካ ዘለኹ ናይ እዚ ኮሮና ኣሎ። ግና በቲ ዘተ ምስቶም ካልኦት ብፆትና፣ ማለት ደለይቲ ፍትሒ ወይ ተቃወምቲ ወይ ውድባት ሃሰስ ኢልና ክንበፅሕ ክኢልና። እቲ ትብሎ ዘለኻ ከዓኒ ብዙሕ ነገራት ከዓ ክነፃፍፍ ከዓ ፈቲና። ንፍትን እውን ኣለና፣ ንገብር እውን ኣለና። ግናሲ ወዲእና ማለት ኣይኮነን። ብዙሕ እውን ክተርፈና ይኽእል። ማለት ወዲአ ክትብል ኣይትኽእልን ኢኻ። ኣብ ቃልሲ ህዝቢ ብዙሕ ነገር የብል ኣሎ፣ ይስራሕ ኣሎ። ኣብ ወዲእና ማለት ከዓ ስራሕ እቲ ዓላማ ዝሓሰብናዮ እዚ ህዝቢ ራህዋ ከይረኸበ ማለትሲ ጌርና ወይ በፂሑ ክትብል ኣይትኽእልን ኢኻ። እቲ ዕላማታት ወይ ከዓ እቲ ዕማማት ትብሎ ዘለኻ ብፅሑፍ ይኹን ብስታ ይኹን የብል ኣሎ ተቢሉ እዩ፣ ተወዲኡ እዩ። ግናሲ ገና እቲ ዓላማ ዘለናያ እዚ ህዝብና ካብዚ ዘለዎ ሽግር ንክነውፅኦ ሓኹኽ ንብል ኣለና። ኣብኡ ከዓኒ ክሳዕ እዛ ህዝቢ ካብዚ ዘለዎ ሽግር ክሳዕ ዘይወፀ ወዲእና ማለት ኣይኮነን። ግርም፣ ፅቡቕ። ተሳተፍቲ ካብ ፖለቲካውያን ውድባት፣ በርገሳውያን ማሕበራት ብዝተወከሉ ዜጋታት ዝቖመ ምዃኑ ይሕበር እዩ። ብወገንኪ እቲ ዝነበረ ኣወኻኽላ ብኸመይ ትግምግምዮ? ንኣብነት ኣብ ብዙሕ ሕብረተሰብ ኤርትራ ዘንፀባርቕ ዶ ነይሩ? ተሳታፍነት ደቂ ኣንስትዮ ኸ ከምዚ ዝድለ ነይሩ ዶ ወይ ኣሎ ዶ ትብሊ? እወ፣ ኣብኡ ቁሩብ ክንፅዕር ክንክእል ኣለና። ተፈለየ ወይ ከዓኒ ክግበር ወይ ከዓኒ ክምዕብል ዘለዎ ኣብኡ ፎከስ ጌርና ክንሰርሕ ዝግባኣና ነገር ተሳትፎ ናይ ደቂ ኣንስትዮ፣ ተሳትፎ ናይ መንእሰያት ኣድላይነቱ ብጣዕሚ ዓብዪ እዩ። ሕጂ ንኣብነት ማለት ተራ ናይ መንእሰያትን ተራ ናይ ደቂ ኣንስትዮን ማለት ቃልሲ ብዘይ መንእሰይን ብዘይ ደቂ ኣንስትዮ ዓወት ስለ ዘይብሉ ኣብኡ ክንፅዕር ክንክእል ኣለና። ተሳትፎ ነይሩ፣ ግና እኹል ድዩ? ኣነ ብወገነይ እኹል ኣይኮነን ክብል እኽእል እየ። ኣብኡታት ንፅዕር ኣለና፣ ኣብኡታት ንሰርሕ ኣለና። እንድሕር ከድካ ወይ ኣብቲ ቃልሲ ክጅመር ከሎ ደቂ ኣንስትዮ ክንዲ ምንታይ ከም ተሳተፋ፣ ክንዲ ምንታይ ፃዕሪ ከም ዝሰራሓ፣ ክንዲ ምንታይ ዓወት ከም ዘጨብጣ ዝነበራ ሓደን ክልተን ክትብሎ ኣይትኽእልን ኢኻ። ከምኡ ከዓ መንእሰይ ዘይብሉ ቃልሲ ዓወት የብሉን። ንምንታይ? እቶም ጀመርቲ ኣቦታትና ጀሚሮም፣ እተን ኣዴታትና ጀሚረን ሰሪሐን ክሳዕ ዝኽእላ፣ ግናሲ ዝርከብ ማለትሲ ዝቕበሎ፣ እቲ ቃልሲ ዝቕበሎ መንእሰይ እዩ። እቲ መንእሰይ ከዓኒ ክዓስል ንፅዕር ኣለና። ንሱ እንታይ ከዓኒ ፃዕሪ ጥራይ ናትና ከይኮነ፣ እቶም መንእሰያት ከዓ ልቢ ገይሮም እቲ ቦታ ናይ ኣዴታትና፣ ቦታ ናይ ኣቦታትና ክንሕዝ ኣለና ክብሉ ክፅዕሩ ክኽእሉ ኣለዎም በሃሊት እየ። በዚ ዕድል ሕጂ ንስኻ ዝሃብካኒ ኣብዚ ክፅውዕ ዘሎኒ መንእሰያት፣ መንእሰያት ካብ ደቂ ኣንስትዮ ይኹን ካብ ደቂ ተባዕትዮ መንእሰያት፣ ንሕና ነበርቲ ይኮንና። ንምንታይ ኣቦታትና እውን እቲ ቃልሲ ዝጀመርዎ ነበርቲ ይኮኑን፣ ኣባና እዮም ሓዲጎሞ። ንሕና እውን ነበርቲ ይኮናን። ተቃለስቲ ካብ 60ታት ዝጀመሩ ክሳዕ ሕጂ ይቃለሱ ኣለዉ። ንምንታይ? መንእሰያትና ክሳዕ ዝዓስሉ። ሕጂ ኣብዚ ግዜ እዚ ዕድል ዝሃብካኒ ኣነ ንመንእሰያት መፀዋዕታ ክገብር ይፈቱ። እዚ ቃልሲ ቃልሲ ናቶም እዩ። እዚ ቃልሲ ናቶም እዩ። ኣትዮም ካብ ብሕጂ እቲ ታሪክ ዘሎ እቲ ተመክሮ ናይ ኣቦታቶምን ኣዴታቶምን ክመሃሩን ክቐስሙን ክኽእሉ ኣለዎም። ሕጂ ጌና ንምንታይ ሓደ ኣምላኽ እዩ ዝነብር እምበር ሰብ ክሳዕ ዘለኣለም ኣይነብርን እዩ። ክወርሱ ኣለዎም፣ ክመሃሩ ኣለዎም፣ ታሪክ ናይ ዓዶም ክፈልጡ ኣለዎም፣ ተገዳስነት ከዓ ክህልዎም ክኽእል ኣለዎ። በዚኣ ብጣዕሚ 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 ኣነ ይሻቐል እየ። መንእሰያት ሓላፍነትኩም ክትፈልጡ ክትክእሉ ኣለኩም በሃሊት እየ። ይቐኒየለ። Thank you። ፅቡቕ ምኽሪ ኣብ ልብና የሕድሮ። ትህብና ዘለኺ ምኽሪ ብዘይ መጠን መሬት ዝዓልብ ኣይኮነን። ሕራይ ተኸታተልቲ መደብና፣ ሕጂ እውን ደጊመ ክገልፀልኩም ምስ ቲቪ ኣዳል፣ ማለት መስኮት ናይ ብሃገራዊ ባይቶ ንዲሞክራሲያዊ ለውጢ መደብ ትግርኛ ኢኹም ዘለኹም። ኣብ ባይቶ ማለት እዩ። ሓፍትና ኸዲጃ ማሕሙድ ድማ ኣባል ማእከላይ ቤት ፅሕፈት እያ ማለት እዩ። ከም ዝፍለጥ ንእሽተይ ማለት እዩ ካብቲ ንሳቶም ዝህቡና ወይ ካብ ናይ ቀዳሞት ኣቦታትና ፅሑፍ እውን ኣብ መንጎ መበራበረ ዝኾነና እውን ወስ ክብለኩም ብዛዕባ ባይቶ፣ ትርጉም ባይቶ ኣብ ዓድና ማለት እዩ። ባይቶ ልባ ኣስፊሓ ትቕበል ርእይቶ፣ ኣጻርያ ትምልስ ንሕቶ፣ ሓቂ ንዘይብሉ ትማጎቶ፣ ተማጒታ ረቲዓ ተትሕቶ፣ ሓቂ ንዝዛረብ ተዕውቶ፣ ባይቶ ደኣ ካብ ኩሉ ትፍቶ፣ ኣይ ካብ ባይታ ንእምበር ካብ ባይቶ ኢሎም ቀዳሞት ኣቦታትና። ስለዚ እዚ ክትበና ዝጸንሐት ምኽሪ ሓፍትና፣ ባይቶ ማለት ገዛና እዩ። ባይቶ ማለት ፍትሕና እዩ። ባይቶ ማለት ዓመፅ ዘይብሉ እዩ። ስለዚ መንእሰያት በዚ ምኽሪ ሓፍትና ሰሚዕኹም ወይ ኩሉ ደላይ ፍትሒ ነዚ ክቡር ዝኾነ ናይ ሓፍትናን ሰንዳናን ኣዴናን ምኽሪ ኣብ ተግባር ከውዕል ኣነ እውን ብወገነይ ይጽውዕ። ናብኡ ናብ ክምለስ ሕራይ፣ ክብርቲ ኸዲሻ ማሕሙድ። እስከ ሕጂ ኩነታት ናይ ደለይቲ ፍትሒ፣ ናይ ተቓለስቲ ሓርነት እንተርኢናዮ ቁሩብ ብትን ዝበለ ይመስል ብዓይነይ ክሪኦ ከለኹ። ምናልባት ኣረኣእያና ምስ ተመክሮኺ፣ ንስኺ ካልእ ጸጋን ገለን ክትርኢ ትኽእሊ ኢኺ። መንእሰያት ክንሪኦ ከለና ቁሩብ ብትን ወይ ዘይተኣከብና ንመስል። ኣብዚ ተመክሮ ዘለዎም ዓበይቲ፣ ቀዳማይ፣ ካልኣይ ዓቢ ዕማም ሓላፍነት ኣለዎ ሃገራዊ ባይቶ ማለት እዩ። እዚ ተመክሮ ናይ ኣቦታትና ናይ ኣዴታትናን ከምኡ እውን ናይ ሃገራዊ ባይቶ ድዩ ወይስ እንታይ እዩ ከምዚ ኮይኑ ዘሎ? ክሳብ ክንደይ ከ ጻዕሪ ክሓትት እዩ ንሃገራዊ ባይቶ ንኩላህና ጥርንፍ ኣቢሉ ናብ ሓደ ክመጽእ ማለት እዩ? እወ፣ ጽቡቕ ሕቶ እዩ እዚ፣ ብጣዕሚ ጽቡቕ ሕቶ እዩ። ንምንታይ መስለካ? እዚ ስርዓት እዚ ዘይተጻወቶ ነገር የለን። ኣነ ሓንቲ ነገር ክነግረካ። ዘይተጻወቶ የለን። ኣብ ማእኸል መንእሰያት፣ እዞም መንእሰያት እዚ ሕጂ ተወሊዶም ዘለዉ መንእሰያት ንርእዮም ዘለና፣ በየን እዮም መጺኦም፣ በየን እዮም ሓሊፎም፣ እንታይ ተመክሮ ኣለዎም፣ እንታይ ሙዚቃ ለይትን መዓልትን ዝሰምዕዎ ዘለዉ ዘረባን ሙዚቃን ምኽርን እንታይ እዩ? እዚ ከዓኒ እንታይ ገይሩ ኣሎ መስለካ፣ ክቡር ሓወይ ወይ ክቡር ወደይ ክብለካ፣ ነቶም መንእሰያት ከም ዝጠራጠሩ፣ ነንትሕዶም ከም ዘይተኣማመኑ፣ ኣብቲ ቃልሲ ከም የድህቡ ገይርዎም ኣሎ። ከምቲ ሕጂ ዝረአ ዘሎ፣ ህዝቢ ኤርትራ ሰራቂ ኣይኮነን። ህዝቢ ኤርትራ ቀታሊ ኣይኮነን። እዞም መንእሰያት፣ ሓታ እንስሳ በቲ ንስኻ ዝሓዝካዮ ብኡ እዩ ዝመሃር። ከመይ ጌርካ መግቢ መኣስ ትህቦ፣ መኣስ ተቕርበሉ፣ እዚ ኩሉ ይፈልጥ ከም እንስሳ። እቲ ሰብ ከዓኒ ክዓቢ ከለዉ፣ ሓታ ኣብቲ ስድራ ቤት፣ ምስቲ ስድራ ቤት ክሰማምዑ ኣይክእሉን እዮም። ንምንታይ? ነቲ ስድራ ቤት ፋሕ ከብሎም ምእንታን ነቲ ኣብ ማእኸሎም ጽልእን ኣብ ማእኸሎም ቅርሕንትን ኣብ እቲ ትምህርቲ እቲ ስርዓት ዝህቦ ዘሎ ትምህርቲ እከይ ንኽሰምዑን ንኸውህቡን ኣብቲ ዓዲ ልቢ ከብሉ ኣየብሎምን እዩ ዘሎ። ስለዚ ኣነ ብሓደ ወገን ክሓምዮም ኣይክእልን እዮም እዞም መንእሰያት። ንሕና ከዓኒ ነዚ ክንገብር ብዙሕ፣ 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 ብዙሕ ጻዕሪ እዩ ዘድሊ። ብዙሕ ጻዕሪ እዩ ዘድሊ። ከምዚ ሕጂ ንስኻትኩም ኣብ ቲቪ ኣዳል ትገብርዎ ዘለኹም፣ ከምኡ ከዓ እቶም ደለይቲ ፍትሒ ኣብ ቲቪታት ዝሰድዎ ዘለዉ፣ እዚ ንሕና ክንጽዕርን ክንሰርሕን ክንክእል ኣሎና። ነፍሲ ወከፍ ደላይ ፍትሒ ነዞም መንእሰያት ኣብ መገዲ፣ ኣብ ቅኑዕ መገዲ ንኽመልስዎም፣ እቲ ዘሎ ከምህርዎም፣ ትዕግስቲ ከዓኒ ከይነሃርናን ከየበልናን፣ እዞም ኣብ ክንደይ ይኹኑ፣ ልቦም ኣብ 10 ተመቒሉ፣ ንዓና ዶ ይእመኑ ወይ ነቲ ስርዓት ይእመኑ? ብኩሉ ስታይ ኮይኖም ኣለዉ፣ ዲስተርብድ ኮይኖም ኣለዉ። ስለዚ ነዚ ንክንገብር ብዙሕ ጻዕሪ እዩ ዘድሊ። ደኺምና ዶ ክንብል፣ እታ ባይቶ ዶ ደኺማ ክበሃል፣ ወይ ከዓኒ እቶም መንእሰያት ደኺሞም ክንብል፣ እዛ ሕቶ እዚኣ ብጣዕሚ፣ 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 ብጣዕሚ ፎካስ ትደሊ እያ ክብለካ ይፈቱ። ንምንታይ? እንታይ ይበሃል? ባይቶ ትሰርሕ ኣላ። ግና እንታይ ይመስለካ? ድልየትን ጻዕርን የድሊ። እቶም ዝቃለሱ ዘለዉ ኣብቲ ቃልሲ ከይመፁ እንድሕር ሓደ ሰብ ትነግሮ፣ ተቕርቦ፣ ተብሎ፣ ግና እቲ ተሳትፎን ተመክሮን ወይ ከዓኒ እቲ ኣቀራርባ ድልየት የድሊ። ድልየት የድሊ። ይፅዕር ኣሎ እቲ ባይቶ፣ ውድባት ትፅዕር ኣላ። ምእንታን፣ ማለትሲ፣ እዚ ቃልሲ ምእንታን ክኽተልዎ፣ እዚ ቃልሲ ምእንታን ክመርሕዎ። ንምንታይ? ከምቲ ዓንተቦይ ዝበልክዎ፣ ንሕና ነበርቲ ኣይኮናን። ንምንታይ ቅድሜና ዝነበሩ ከማን ኣይነበሩን? ሕጂ ንሕና ከሎና እዚ ዘሎ ተመክሮ ካባና ወሲዶም ምእንታን ዓዶም እምባ ናይ ዓዶም ክኾኑ ክኽእሉ ኣለዎም በሃሊት እየ። ኣብዚ ኣነ ብዙሕ ግዜ ደቂ ኣንስትዮ ክፅውዕ ከዓ ፈቱ እየ። መፀዋዕታ ንደቂ ኣንስትዮ ክገብር ይፈቱ። ንምንታይ? ደቂ ኣንስትዮ ኣዴታት እየን። ደቂ ኣንስትዮ ሓብሓብቲ እየን። ደቂ ኣንስትዮ ቃልሲ ናይ ኤርትራ ብደቂ ኣንስትዮ እዩ ክሳዕ ሕጂ ዝነበረ። ማለት ፀጉረን እንዳተቆነንኦ ኢንፎርሜሽን ከም ሜል ካብ ቦታ ኣብ ቦታ፣ ካብ መዓስከር ኣብ መዓስከር፣ ካብ ዓዲ ብዓዲ ተቆኒነንኦ እየን ደሕልፍኦ ነበራ። ከምኡ ከዓ ክሳዕ ጥይታት፣ ክሳዕ ከም ስታይ፣ ከም፣ ኣም ሶሪ፣ ከም ሞዴሳት ይዕጠቀኦ ነይረን። ኩሉ ኢንፎርሜሽን ቃልሲ ብቐሊል ኣየሕለፍኦን ደቂ ኣንስትዮ። ተዓጢቐንኦ እየን ዝኸዳ ዝነበራ ኩሉ ነገር። ከም ፍሎረንስ ናይቲንጌል ተወግአ ዝሕብሕባ ዝነበራ እየን። ጥይት ተሸኪመን ከዓኒ ጸላኢ ዘደቅሳ ዝነበራ፣ ዝቐትላ ዝነበራ እየን። ስለዚ ቃልሲ ናይ ደቂ ኣንስትዮ ሓንትን ክልተን የብሉን። ደቂ ኣንስትዮ እንድሕር ተላዒለን ከዓኒ ሓደ ማለሲ ንድሕሪ ዝብል የብሉን። እዚ ናይ ባይቶ ከዓኒ ንስምረት ወይ ከዓ ምስ ካልኦት ሰላም ክገብሩ ክሰምሩ ዝገበራ ከዓኒ ከም ማሕበር ናይ ደቂ ኣንስትዮ ኣብ ኤውሮጳ ዘሎ በኽየንን ኣብ እግሮም ወዲቐን እየን። ኣብዚ ኩሉ ባይቶ ዘተ ክገብር ምስ ካልኦት ውድባት ኣብዚ በፂሑ ምስ ካልኦት ውድባት ክሰርሑ ዝጀመሩ። ኣነ ኣም ሶ ፕራውድ፣ ብጣዕሚ ኩርዕቲ እየ። ባይቶ ምስ ካልኦት ዘተ ገይሮም ምስ ካልኦት ውድባት ሰሚሮም ዝሰርሑ ዘለዉ። ስለዚ ኣብዚ መንእሰያት መፀዋዕታ ንገብር ኢና ኩሉ ግዜ። ሕጂ እውን ንፅዋዕ ኣለኹ ከም ዓባይ ሓፍትኹም፣ ከም ኣዴኹም፣ በጃኻትኩም ዕሰሉና፣ በጃኻትኩም ሓላፍነትኩም ተሸከሙ ክብል እፈቱ። ግርም፣ ፅቡቕ፣ የቐንየልና። እስኪ ኣብ ጉዳይ ደቂ ኣንስትዮ ከም ጓል ኣንስተይቲ መጠን ኣብ ጉዳይ ደቂ ኣንስትዮ ሓደ ክልተ መብርሂታት ወይ ክነካፍሎ ንደሊ ሕቶታት ከቕርበልኪ። ሕጂ ኣብቲ ቀዳማይ ቃልሲ ከምቲ ክትገልፅዮ ዝፀናሕኺ ተሳትፎ ደቂ ኣንስትዮ ብኣካል ምስታፍ ይኹን ብኣእምሮ ይኹን ብኩሉ ፖለቲካዊ ይኹን ሕብረተሰባዊ ዳርጋ ልዕሊ ፍርቂ ናይቲ ቃልሲ እየን ነይረን። ሕጂ ኣለዋ ዶ? እንተዘየልየን ከምኡ እንታይ እዩ ክግበር ዘለዎ? ነዚ ጠሚቱ ፍሉይ ሓይሊ ንመበራትዒ ደቂ ኣንስትዮ ኣተኩሮ ገይሩ ፍሉይ ሓይሊ ዝተመደበ ነገር ኣሎ ዶ ኣብ ሃገራዊ ባይቶ? እወ ኣሎ። እወ ኣሎ። ንኣብነት ሕጂ ብዙሕ ነገር፣ ብዙሕ ቅስቀሳ ወይ ከዓኒ ብዙሕ ስታይል ስራሕ ንሰርሕ ኣለና። ኣነን ኣለና ሕጂ ኣብ ባይቶ ኣለና። ኣነን ብፀይተይ ሙሉን ከምኡ ከዓ ሓናን፣ ብጣዕሚ ከዓኒ ሓናን ብወገና ኣብ ኤውሮጳ ሕጂ ሓተት ትብል ኣላ። ኣነን ሙሉ ሓፍተይን ከዓ ኣብ ኖርዝ ኣሜሪካ ብዙሕ ኢና እንፅዕር ዘለና። ኣለዋ ግና፣ ማለትሲ ኣለዋ ግናሲ ብብዝሒ ንደሊ ኣለና። ብብዝሒ ከዓ ክህልዋ ኣለወን። ንምንታይ? ቃልሲ ከምቲ ዝበልክዎ ቃልሲ ብዘይ ጓል ኣንስተይትን ብዘይ መንእሰይ ፍረ የብሉን። ስለዚ ደቂ ኣንስትዮ በዚ ዕድል ዝሃብካኒ ሓንቲ ነገር ክብል ይፈቱ ንህዝብና። ደቂ ኣንስትዮ ኣብ ዓዲ ዘለዋ ኣውራ ኣብዚ ዘለዋ ይቃለሳ ኣለዋ፣ ትቃለሳ ዘለዋ፣ ዘይቃለሳ ዘለዋ ከዓኒ ይመፃ ኣለዋ። ሕጂ እውን፣ ሕጂ ኣነ ባይቶ ክጥጣሓለን ኣለዎ በሃሊት እየ። ኣብ ኩሉ ውድባት ደቂ ኣንስትዮ ባይቶ ክጥጣሓለን ኣለዎ፣ ቦታ ክህልወን ኣለዎ ኣብ ኩሉ ውድባት። እዚ ሕጂ ኣነ ክዛረብ ከለኹ ንኩሎም እዞም ደለይቲ ፍትሒ ውድባት ደቂ ኣንስትዮ፣ ተራ ደቂ ኣንስትዮ፣ ብዘይ ደቂ ኣንስትዮ ክትዕወቱ ስለ ዘይትኽእሉ ደቂ ኣንስትዮ፣ ተራ ደቂ ኣንስትዮ ዓቢ ክኸውን ክኽእል ኣለዎ በሃሊት እየ። ኣብዚኣ ከዓ ኣብዚ ኩነታት ዝኸይድ ዘሎ ክዛረብ ንደቂ ኣንስትዮ ኣውራ ኣውራ ኣብ ውሽጢ ዘለዋ ኣዴታት፣ ኣብ ውሽጢ ዘለዋ ኣዴታት እቲ ቃልሲ ናይ ደቂ ኣንስትዮ ኣብ ብረታዊ ቃልሲ ዝነበረ፣ ኣብ ንናጽነት ምምጻእ ዝነበረ ኩሉ ረሲዕክንኦ። ሕጂ ሓታ ደቅና ኣበይ ኣለዉ ክብላ ከማን ኣይከኣላን። ሎሚ ንሕና ሶማል ሓንቲ ነገር ዘይተጎድአን ወፂአን ኣበይ ኣለዉ ደቅና ብላ ኣለዋ። ግና ደቂ ኣንስትዮ ኣብ ሃገር ዘለኽን እንታይ ኮንክን ኢኽን? እንታይ ኮንክን? ሓደ ሲ ወሊድካ ቆልዓ ተዕብዮ፣ ተምህሮ፣ ተፍልጦ፣ ግናሲ ንዘይከውን ጸላኢ ኣረኪብክንኦ ወይ ከዓኒ ሂብክንኦ፣ በቃ ተስሊም ከም ዘይወለድክንኦ። ኣብ ፈቐዶ ቦታታት ይሞቱ ኣለዉ፣ በሽሓት ደቅና ይውድኡ ኣለዉ። ኣብ ዘይስርሖም ይኣትዉ ኣለዉ፣ ኣብ ዘይበልበልኦም ኣትዉ ኣለዉ። ኣብ ውሽጢ ናይ ሓደ ዓዲ ሽግር ኣብኡ ኸይዶም ይሞቱ ይውድኡ ኣለዉ። ምእንቲ ምንታይ እዩ ዝሞቱ ዘለዉ? ንምንታይ እዮም ዝሞቱ ዘለዉ? ደቅና ኣበይ ኣለዉ ዘይትብላ፣ ደቅናስ ኣበይ ከይዶም ዘይትብላ። እንታይ ድዩ ረኺቡኩም ህዝቢ ኤርትራ? ከምኡ ድዩ ኤርትራ? ናጽነት ናይ ኤርትራ ህዝቢ እኮ ንዓ ኣይተቓለሰን። እዚ ኩሉ ህዝቢ ንዑ ኣይተወደአን። ህዝቢ ኤርትራ ንምንታይ ደቅና ደይትብሉ? ደቅኹም ውዳእ ኣሎ። እቲ ደዕበኹሞም ስነ ስርዓት ኣብ ኤርትራ ስነ ስርዓት ኣሎና። ስርቂ ንፈልጥ፣ ፍቕርን ስኒትን ኢና ንፈልጥ። ንሕና ኩላትና እስላም ኣይንብል፣ ክርስትያን ኣይንብል፣ ከበሳ ኣይንብል፣ መታሕት ኣይንብል፣ ኣውራጃ ኣይንብል፣ ወረዳ ኣይንብል፣ ብሓደ ኢና ዓቢና። ኣብ ሓጎታትና ስጋ ናይ ክርስትያንን ስጋ ናይ እስላምን ኣሲሮም ኣብ ሓደ ድስቲ ብሲሎም ሓደ ናቱ እተኣሰረ በልዕ ነይሩ። እንታይ ረኺቡኩም እዩ? እንታይ ረኺቡኩም? ኣብ ዘይሕማምኩም ትኣትዉ፣ ኣብ ዘይባልበለኹም ትኣትዉ። እዚ ሰብኣይ እንታይ እዩ ገይሩልኩም ዘሎ? እንታይ ትኾና ኣለኽን? ረኣያ እስከ ቁሩብ ኣይትሓፍራን ዲኽን? ሶማሊ ትማሊ 400 እዩ ሞይቱ። ንስኽን ኣሽሓት መዓልቲ መዓልቲ ከም ስታይ፣ ከም ቆጽሊ ረግፉ ኣለዉ ደቅኽን። ኣበይ ኣለኽን? ኮሮና መይቶም ኢሎሞም ኮረኔላት፣ ጀነራላት ብኮሮና ኣይሞቱን። እምበኣር እንድሕር ደይትሰምዓ ኣለኽን ክነግረክን። ኣብ ውግእ ዘይውግኦም ይሞቱ ኣለዉ። ኣብ ሓንቲ ዓዲ ውግእ ሕድሕድ ዘሎ ኣብኣ ኣትዩ ደቅኹም የራግፈልኩም ኣሎ። ንሕና ሽግር ናይ ሃይማኖት የብልናን። ሽግር ናይ ወረዳ ኣውራጃ የብልናን። ህዝቢ ኤርትራ ብዕድሚኡ ሰሪቑ ይፈልጥን። ሎሚ ህዝቢ ኤርትራ ሰራቒ ተባሂሉ፣ ህዝቢ ኤርትራ ቀተልቲ ተባሂሉ። እዞም ቆልዑ ዝወለድኩሞም ንስኹም ዘዕበኹሞም ኣይኮኑን። ደቅና ኣበይ ኣለዉ በሉ። እንታይ በሊዕኩም ትድቅሱ ዘለኹም? በሊዕኩም ትድቅሱ ዘለኹም ኣይትሓፍሩን ዲኹም? ኣብ እንዳማትኩም። ኣነ ሓንቲ ነገር ክብላ ዝደሊ ዘለኹ ከም ጓል ኣንስተይቲ እዚ ዝግበር ዘሎ ይኹንን፣ ይኹንን እዚ ዝግበር ዘሎ። ጓል ኣንስተይቲ ትጋሰስ ከም ጓል ኣንስተይቲ፣ ጓል ኣንስተይቲ ክትግህሰስ ኣነ ኣይደልን እየ። ከም ደቂ ኣንስትዮ ኣሕሚምክና፣ ኣሕሚምኩምና፣ ኣሕፊርኩምና ክብል እፈቱ። እዚ ዝግበር ዘሎ ውግእ ብሰላም ዝኣ ክፍታሕ ኣለዎ እምበሪ ንከምዚ ክኸውን ንሕና እውን ንሰላምን ንደሞክራሲን ንሂዩማን ራይት ኢና ንቃለስ ዘለና። ኣነ ሕጂ ኣብዚ መፀዋዕታ ክገብር እፈቱ። መፀዋዕታ ክገብር እፈቱ ንክቡር ፕራይም ሚኒስተር ኣብይ ኣሕመድ፣ ብሰላም ሽግርኩም ፍትሑ፣ ብሰላም ሽግርኩም ፍትሑ። እዚ ዝግበር ዘሎ ኣድላይ ኣይኮነን። ብሰላም ሽግርኩም ፍትሑ። ጎረቤት ሰላም ዘለዋ ኢና ንደሊ ዘለና። ህዝቢ ኤርትራ ከዓኒ ደቅኽን ደቅና ኣበይ ከይዱ በሉ፣ ደቅና ኣበይ ከይዱ በሉ። ኣጋንንቲ ዓዲ ሓሎ ባዕሉ ዓቢዱ ኣስማት ገይሩ ህዝብና ደቅና ይውዳእ ኣሎ። ደቅና ኣበይ ኣሎ በላ፣ እንታይ ትበልዓ ኣለኽን? እስያስ እንድሕር ከብል ደልዩ ኣብርሃም ወዲ ይስደድ። ደቂ መን እዩ ድሞቱ ዘለዉ? ህዝቢ ኤርትራ ንምንታይ እያ ትጠፍእ ዘላ? መንእሰይ ኤርትራ ንምንታይ ይጠፍእ ኣሎ? ንሕና ሽግር ናይ ሃይማኖት የብልናን። ምስ ጎረባብትና ብሰላም ክንነብር ኢና ንደሊ ዘለና። ብሰላም ደቂ ኣንስትዮ ኣብ ዝኾነ ክቕተላን ክግህሰሳን ኣይንደልን ኢና። ኣይጠባይናን ኣይባህልናን እዩ እዚ። እዚ ከሕልፍ እደሊ ኣለኹ። እዚኣ ብጣዕሚ፣ ብጣዕሚ፣ ብጣዕሚ ከሕልፋ ይደሊ ኣለኹ። ክቡር ሓው። የቐንየልና። ተስፋ ንገብር እውን ኩሉ ህዝቢ ብፍላይ እቲ ደላይ ፍትሒ፣ ህዝብና እውን ብምሉኡ ደላይ ፍትሒ እዩ፣ ሰሚዑ ኣብ ግብሪ ከውዕሎ ተስፋ ይገብር። እስከ ናብቲ ስርዓት ክምለስ። ኣብ ዓድና ዘሎ ስርዓት መቸም ባዕሉ ንሰላም ከምዚ ብሰላማዊ ዘተ ጸዊዕኻዮ ንሰላም ክሰርሕ ዝኽእል ስርዓት ኣይኮነን። እዚ ተስፋ ገብር ኣብዚ ንሰማማዕ ክንከውን ምሳኺ። እንደገና ብወገን ኢትዮጵያ እውን ኣብኡ ከለኹ ከእትወኪ፣ ካብ ጀመርክዮ ማለት እዩ። እቲ መጀመርያ ንኣና ዝዓመፀናስ ከቃልሕ ከሎ እንታይ ኢሉ፣ ዋላ ኣብ ደገ ይኹን ዋላ ኣብ ውሽጢ ዓዱ፣ መንግስቲ ኤርትራ ናይ ሰላም መንግስቲ እዩ ኢሉ ንኣና ወፂዕና እዩ፣ ከምኡ ምባሉ ጥራሕ ማለት እዩ። እዚ እንታይ የርእየና? ከምቲ ኣቦታት ኣዴታት ዝብልዎ፣ ደድሕሪ ኣድጊ ዝኸደሲ ጥራት ኣድጊ ለመደ። ሕጂ ንስርዓት ኣብ ሃገርና ዘሎ ስርዓት፣ ባዕልና ንፈልጦ ስርዓት፣ ኣብ ዓድና ምንባር ዝኸልአና ስርዓት፣ ናይ ሰላም መንግስቲ እንተኢሉ፣ ብኸምዚ መፀዋዕታ ይሰምዕ ዶ ትብሊ? ንባዕሉ እቲ ፈደራል ማለት እዩ። ኣብ ዓድና ዘሎ ስርዓት ከ መቸም ኩሉ ግዜ ንእከይ እዩ ክነብር እንተ ደኣ ኮይኑ፣ ከምስታት ጥራሕ እዩ ክገብር ዘለዎ፣ ወረ ኲናትን ኲናትን ጥራሕ እዩ ክገብር ዘለዎ። ስለዚ ክልብም እንተ ደኣ ኮይኑ፣ ንህዝብና ዘሕለፍክዮ መልእኽቲ ሲ ክልብም እንተኮይኑስ እንታይ ብልክዕ ኣዴታት እንታይ እየን ክገብራ ዘለወን? ወተሃደራት እንታይ እዮም ክገብሩ ዘለዎም? መንእሰያት እንታይ እዮም ክገብሩ ዘለዎም? ኣብ ዓዲ ንኣብነት ማለት ንሰላም ፀዊዖም ከም ዘይሰምዖም ክቐትሎም ምዃኑ ፍሉጥ እዩ። እቲ ክገብርዎ ዝግብኦም እንታይ እስከ፣ ናብ ህዝብና ክንምለስ። እወ፣ ይቐኒየለይ። ጽብቕቲ ሕቶ እንድያ። እንታይ ይመስለካ? ኣነ ንዘይ ውንኖ ወይ ከዓኒ ንዘይ ዓደይ መራሒ ከምዚ ክብሎ እውን ንዓይ ኣየጥዕመለይን እዩ። እንተተኸኣለ ከም መጠን ባይቶ ንሕና ብሰላም ክትብሎ ምእንታን ክፈትሑ፣ ማለት ሲ ኦልረዲ ጽሑፍና ኣሕሊፍና ኢና፣ ሽግሮም ብሰላም ምእንታን ክፍታሕ። እስያስ ኣፍ ልቡ ወቂዑ እዩ ዝሓወይ። ኣፍ ልቡ ወቂዑ ኣይከሰርናን ንሕና፣ ኣይከሰርናን፣ ኣይከሰርናን ኢሉ። ዝሓለፈ ብባድመ ኣሽሓት መንእሰያት ጠፊኡ፣ ብሱቕ ኢሉ ብሰላም ክፍታሕ ዝነበሮ። እቲ ባድመ ስታይ ዝበሃል ዘሎ ከዓኒ ቀደም ብሕጊ ብኣልጀር ተጸዲቑልና እዩ። ሕጂ ንሱ መሳሚሱ ክገብር እንድሕር ደልዩ፣ ንሱ ብጀካ እንድሕር ውግእ ዘይገበረ፣ ሓንቲ ሰላም እንድሕር ደየበለ፣ ንሱ ሰላም ኣይረክብን እዩ። ንምንታይ? እቲ ሴድያ ናቱ ምእንታን ከንብር እንድሕር ኮይኑ ረብሻ ክገብር ኣለዎ። ካልኣይ ነገር ከዓኒ እንታይ ክገብር ኣለዎ እቲ ህዝቢ ዝበሃል ዘሎ? ሞት ኣብ ክንዲ ኸየድካ ጎረቤትካ ትወርር፣ ደቂ ኣንስትዮ ተበላሹ፣ ደቂ ኣንስትዮ ትቐትል፣ ኣመንቲ ሃይማኖታት ትቐትል፣ ምስግድ ቤተክርስትያን ተፍርስ፣ እዚ ባህል ናትና ኣይኮነን። እዚ ናትና ባህልና ኣይኮነን። ንሕና ብስነ ስርዓት ኢና ዓቢና። ባህል ናትና ኣይኮነን። እዚ ከዓኒ ሞት ከኣ እንታይ ኣመስለካ? ሞት ክብረት እያ። ደሓር ከኣ ኣነ ሓደ ንሓደ ሰብ እዚኣቶም ሲ ቀደም ኣነ ሰራዊትና፣ ሰራዊትና፣ ሰራዊትና ኣይኮነን። ሰራዊት ምስኡ ቲም ዝገብር ሰራዊትና ክብሎ ኣይደልን እየ። ንምንታይ? ትማሊ ምስኦም ዝቃለሱ ዝነበሩ ትሕቲ ኮንቴነር ተቢሎም ኣለዉ። ኣለዉ የለዉ ኣይንፈልጥን ኢና። ንምንታይ? ንመሰል ህዝቢ ስለ ጠጠው ዝበሉ። እዚኣቶም ከዓኒ እዚ ሕጂ ዘለዉ ንዓና ጣመልና ዝብሉ ዘለዉ ኣይክጥዕሞምን እዩ። ውዒሉ ሓዲሩ ኤርትራ ራህዋ ክትረክብ እያ። ኖእ ክብሉ ክኽእሉ ኣለዎም። ሞት ይሞቱ ኣለዉ። ሞት ሓበን ክሞቱ እየ ዝደሊ ዘለኹ ኣነ። ኣብ ክንዲ በቃ ሱቕ ኢልካ ሽሞም ከፊኡ ብጥምየት ዝሞቱ፣ ኣብ ገዛ ኮሮና ተባሂሉ ተዓጽዮም ኣለዉ። እንታይ ከም ዝግበር ዘሎ፣ ደቆም ኣበይ ከም ዘለዉ፣ ሰብኡተን ኣበይ ከም ዘለዋ፣ ደቀን ኣበይ ከም ዘለዋ ኣይፈልጣን እየን። ኣበይ ኣለዋ ከዓ ኣይብላን እየን ወይ ኣይብሉን እዮም። ንምንታይ? መጻወቲ ኮይኖም ኣለዉ። እቲ ሞት እንድሕር ዘይተርፍ ኮይኑ ተረዲእካ ተቓሊስካ ክትማወት ኣለካ። ተማዊትካ ነቲ መሰልካ ጠጠው ክትብል ኣለካ። እንታይ ተሪፍዎም ኣለዉ? መይቶም እኮ እዮም። ብጥሜት ኣብ ገዛ ተዓጽዮም እንዳሞቱ እኮ እዮም። ሕማማ ኮሮና ኩሉ ይጓየ ኣሎ። ህዝብና ሞቱ ኣለዉ። ብሓበን ደይሞቱ፣ ብሓበን ክሞቱ ኣለዉ። ግርም። ጽቡቕ፣ የቐንየልና። ግርም። ሕራይ ናብቲ ዕዮታት ናይ ሃገራዊ ባይቶ ንዲሞክራሲያዊ ለውጢ ክንምለስ ኣባል እቲ ማእከላይ ባይቶ ብምዃንኪ መጠን ቁሩብ ናብኡ ምልስ ክንብል ማለት እዩ። ከም ዝፍለጥ ሕጂ ኣባል ሃገራዊ ባይቶ ዘካይዶ ዘሎ ጻዕርታት ብዙሕ እዩ። እቲ ሓይሊ ደንበ ተቃውሞ፣ ሓይሊ ናይ ፍትሒ፣ ሓይሊ ናይ ዲሞክራሲ ተወሃሂዱ ምእታን ክሰርሕ ለይትን መዓልትን ንጽዕር ከም ዘሎ ለይትን መዓልትን ንሪኦ ዘለና ሓቂ ማለት እዩ። ብኣንጻሩ ኣቐድም ኣቢልኪ ክትብልዮ ዝጸናሕኽን ኣብ መሬት ንሪኦ ዘለና ክውንነትን ድማ እዚ ንኽሰልጥ ንኽመጽእ ማለት እዩ። ብሓፈሻ ካብቲ ዝጸንሐ ሕጂ ዋላ እቲ ደንበ ተቃውሞ እውን ኣተኩርኡ ቁሩብ ጽብብ ኢሉ ዳርጋ ናብ ሓደ ናይ ምምጻእ ኣንፈት ዘርኢ ዘሎ ይመስል። እስከ ሃገራዊ ባይቶ እንታይ ስራሓት እዩ ክህልዎ ኣብዚ? ማዕረ ክንደይ ስራሕ እዩ ክሰርሕ ኣብዚ ነዚ ክውን ንምግባር ማለት እዩ? ሓደ ምእኩል ዝኾነ ሃገራዊ ባይቶ ንመጻኢት ኤርትራ ክውን ንምግባር እንታይ ተዳልዩ ኣሎ? እንታይ ኣበርክቶ እዩ ክገብር? እወ፣ ኣብቲ ዝገብሮ ዘሎ ብዙሕ ኣብቲ ናይ ኢንተርናሽናል ኮሚኒቲ እዚ ዘሎ ከቃልዕ ክኽእል ኣለዎ። እንደገና ከዓኒ ብጣዕሚ ብርቱዕ ጎስጓስ፣ ብርቱዕ ሞቢላይዜሽን ክገብር ክኽእል ኣለዎ። እንደገና ከዓኒ ነዞም ኩሎም ደለይቲ ፍትሒ ብኸመይ ኣቢልካ ምጥርናፍ፣ ብሓደ ምስራሕ፣ ስምረት እንድዩ ዝሕተት ዘሎ። ከመይ ጌርና ኣብ ሓደ ተጠርኒፍና ከም ንሰርሕ ክግበር ክኽእል ኣለዎ። ነፍሱ ከዓኒ ሕጂ እቲ ጽቡቕ ተበግሶ እዩ። ቲቪ ኣዳል ተኸፊቱ ኣሎ፣ ቀደም ዘይነበረና። ብዙሕ እውን ምስ ካልኦት ውድባት ኣቢልና ኣለና፣ ዘተ ንገብር ኣለና። ኣብ ቅስቀሳ ይኹን ኣብ ናይ ደሞንስትሬሽን፣ ኣብ ዝኾነ ስቴትመንት ጽሑፋት ብሓደ ነብል ኣለና። ትሒም ምሒም ይበሃል ኣሎ። እንደገና ከዓኒ ሕጂ ብዞባ ዝኣክል ከዓኒ ሕጂ ኣነ ኣብዚ ናይ ዘተ ምስተን ውድባት ብዞባ ናይ ኖርስ ኣሜሪካ ከዓኒ ኣብኡ ከዓኒ ዕዮ ተዋሂቡኒ ኣሎ። ብኡታት ጌርና ህዝቢ ከም ነብል ምስቲ ካልእ ህዝብታት ከዓኒ ናይ ዓለም ምርኻብ፣ ኩሉ ግዜ ከዓኒ ኣድላይነት ናይ ደሞንስትሬሽን፣ ናይ ምስ ካልኦት ዜጋታት ኮሚኒቲ ምፍላጥ፣ እቲ ዘሎና ሽግርን እቲ ዘሎናን ምስኦም ምክፋል እሞ ማለት ኣበርክቶኦም ብምንታይ ክሕግዙና ከም ዝኽእሉ። ሕጂ ከዓኒ ጽቡቕ ከዓ ዕድል ሕጂ ኣሜሪካ ብጣዕሚ ደሞክራሲያዊ ዝኾነ፣ ብጣዕሚ ዝርድኦ ሰብ፣ ብጣዕሚ ንፉዕ ሰብ መጺኡ ኣሎ። ብተኻእለና መጠን ኣብኡ ከዓኒ ኮረስፖንዳንስ ድዩ ወይ ከዓኒ ኩሉ ነገር ማለትሲ ነፍስና ክነፍልጥ፣ ንክሕግዙና ከዓ ድሕር ከይበልና ከዓኒ ማለት ደሃይ ክንገብር ክንክእል ኣለና ማለት እዩ። እዚ ቃልሲ ከዓ ንድሕሪት ክብል የብሉን። ቲቪ ኣዳል ከዓ ብተኻእለ መጠን ኣብ ኩሉ፣ እንደገና ከዓኒ ኣብ ቲቪ ኣዳል ደቂ ኣንስትዮ ብብዝሓት ኢንቮልቭ ክገብራ ኣለወን። ባይቶ ከምኡ ክገብሩ ክኽእሉ ኣለዎም። እንደገና መንእሰያት ከዓኒ ኣብዚ ኣትዮም እቲ ዝግበር ዘሎ ኩሉ ማለት ቅስቀሳ ምእንታን መንእሰይ እዩ ዝሰምዕ፣ ንውሽጢ ዘሎ ምእንታን ከስምዕ ከዓኒ ናይ መንእሰያት ከዓኒ ድምፂ ከም ዝስማዕን ናይ መንእሰያት ተራ ንኸእትዉ፣ ማለት ንኸተኣታትዉ ብጣዕሚ ክንፅዕር ክንክእል ኣለና በሃሊት እየ። እሞ ጌርና ማለት ኣኺሉ ማለት ኣይኮነን። ብዙሕ ነገር ይተርፈና። ነዚ ብዙሕ ነገር ከዓ ኢደይ ኢድካ ክንገብር ክንብል ክንክእል ኣለና። ብዙሕ ነገር ኣሎ፣ ብዙሕ ነገር ኣሎ ግና ክነብል ኣለና። ንሕና ኩሉ ጌርና ማለት ኣይኮነን፣ ቁሩቡ ኢና ጌርና ዘለና። እቲ ሕማም ከማን ኣይሓገዘናን እዩ ዘሎ። እሞ ኩሉ ግዜ ሲ እቲ ሽግርና ክነስምዕ ንሕና ኢናቶም ኣምባሳደራት ናይቲ ዓዲ፣ ናይቲ ህዝብና። ንሕና ከዓ ክነስምዕ ክንክእል ኣለና፣ ድምፅና ክስማዕ። ኩሉ ግዜ ከዓ ህዝባዊ ኣኼባታት ዋላ ብዙም ይኹን እዚ ኮሮና ክሳዕ ዝኸይድ ወይ ከዓ ብዝኾነ ቴክኖሎጂ መሊኡ እዩ ዘሎ። ኩሉ ግዜ ኣኼባ ናይ ህዝቢ ክንገብር ክንክእል ኣለና። ናይ ህዝቢ ከዓኒ ክነብሎ ክነማዕብሎን ክነንቅሖን ክንክእል ኣለና በሃሊት እየ። የቐንየለይ። ጽቡቕ፣ ግርም፣ የቐንየልና፣ የቐንየለይ። ኣነ እውን ሕራይ፣ ተኸታተልቲ ቲቪ ኣዳል፣ ምሳኹም ዘለኹ ዕቑቢት ዓንዱ እየ። ከምቲ ኣብ መጀመርያ ዝሓበርኩኹም፣ ክብርቲ ጋሻና ኣባል ማእከላይ ቤት ጽሕፈት ንሃገራዊ ባይቶ ንዲሞክራሲያዊ ለውጢ ሓፍትና፣ ሰንዳና፣ ኣዴና፣ ኸዲጃ ማሕሙድ እያ። ስለዚ ድሕርዛ ሓጻር መሰጋገሪት ሙዚቃ ናብ ሕቶና ክንቅጽል ኢና ማለት እዩ። ምሳና ንኽትጸንሑ ይዕድም። ዘይደረቐ እኳ ንብዓትኪ ገና፣ ሕሉፍ ከይኣኽለክስ መፅዮም እንደገና። ከማያታቶም ቁምብላኺ ዘርኡ፣ ከዕርፍ ተበልክስ የዒንቶም ለመድኡ። ዘይደረቐ እኳ ንብዓትኪ ገና፣ ሕሉፍ ከይኣኽለክስ መፅዮም እንደገና። ከማያታቶም ቁምብላኺ ዘርኡ፣ ክዓቢ ተበልክስ የዒንቶም ለመድኡ። እቲ ሕማሞም ዓይኑ ኣፍጢጡ ደቂሶምና ኣበይ ይፈልጡ። ይደቅሶም በቃ ዓንተርና እንትብሉ ባህሎም ንሳያ ንሕና ኸድኒ። ባሕሪ ኸብድኻ ፍቕሪ በሃሊ፣ ወሻ ህዝበይ ታተበዳሊ። ከምቲ ሓለትካ መን ዝሓሊ፣ የለን ናትካ ሰላም ዝደሊ። ኣታ ህዝበይ ኣመና ኾይንካ ከኣሊ፣ ኣታ ህዝበይ ንፍቕሪ ትሞት ትደሊ፣ ኣታ ህዝበይ ነየናይ ሓውካ ክትደሊ፣ ኣታ ህዝበይ ይኣኽሎ ዝበል ካብ ቁስሊ። ህዝበይ እቲ ሓልየትካ ጥልመታ ደቢሉ፣ ህዝበይ ካብ ፁፅ ዘርኢ እንክርዳድ ቦቒሉ፣ ህዝበይ ንዘድልየካ ኣዕላፍ ተኸፊሉ፣ ህዝበይ ክሓልፍ እዩ ግዜ ንባዕሉ ዝኹን። ወሕማቕ ግዜ ሕማቕ እዋን። ነብዕ እምበር ንብዓት ፍና። ዝኻብ ኮነ ወላዲትኪ። ኣልበል ዝሃበኪ። ከኣል እምበር፣ ከኣል በሊ፣ ከኣሊ። ከኣል እምበር፣ ከኣል ኸምና ትማሊ። ከኣል እምበር፣ ከኣል በሊ፣ ከኣሊ። ከኣል እምበር፣ ከኣል ኸምና ትማሊ። መስርሕ ዲሞክራሲ ኣብ ሓደ እዋን ዝመጽእ መስርሕ ዘይኮነ፣ ምስ ግዜ እናማዕበለ ንዝሰፍሐ ክፋል ሕብረተሰብ እናሳተፈ ዝኸይድ መስርሕ እዩ። ብወገንኪ፣ እዚ ዝካየድ ዘሎ ቃልሲ ኣብ መንጎ ኤርትራውያን ክህሉ ንዝግባእ ባህሊ ምጽውዋርን ምልዛብን ከም ዝድልድል ይግበር ኣሎ ዶ? እንስኺ ኣባል እቲ ማእከላይ ቤት ጽሕፈት ስለ ዝኾንኪ እየ ዝሓተኪ ዘለኹ ማለት እዩ። እወ። እወ፣ ከምቲ ዝበልካዮ ቃልሲ ግዜ ይወስድ፣ ደሞክራሲ ንክመፅእ ግዜ ይወስድ። ከምቲ ዝበልካዮ እዩ እምበር፣ ይፍተን ኣሎ፣ ማለትሲ ይፍተን ኣሎ። ነብሎ ኣለና። ግናሲ እኹል ብእኹል ክኸውን ከምቲ ዝበልካዮ ኩሉ ነገር ተመክሮ እዩ ዝደሊ። ስለዚሲ፣ ንገብሮ ኣለና። ግናስ ብምሉእ ብምሉኡ ዶ ጌርናዮ ክብለካ ኣይክእልን እየ። ግና ንገብር ኣለና። ክግበር ከዓ እዩ። ዘይግበር ነገር የለን። ኣብ ስራሕ ኣሎ፣ ይግበር ኣሎ፣ ክግበር እውን እዩ። እያ። ጽቡቕ፣ ጽቡቕ። ስለዚ፣ ኣብታ ናይ ደቂ ኣንስትዮ ደጊመ ክሓተኪ እየ፣ ቁሩብ ማለት እዩ። ምኽንያቱ፣ ደቂ ኣንስትዮ ዘይብሉ ቃልሲ በፍጹም ፍሒት ክንብል ስለ ዘይንኽእል፣ ደቂ ኣንስትዮ ዘይተሳተፎ ቃልሲ ክዕወት ከም ዘይክእል ብሩህ እዩ። ኣብ ግዜ ቃልሲ እንተርኢና ድማ ሳላ ሓያል ተሳትፎ ኤርትራውያን ደቂ ኣንስትዮ ክዕወት ክኢሉ እዩ። እሞ ኣብዚ ሕጂ ዝካየድ ዘሎ ቃልሲ ኣንጻር ኣብ ሃገርና ዘሎ ዲክታተራዊ ንምዕዋት ተራ ደቂ ኣንስትዮ ከመይ ክኸውን፣ ሕጂ ከመይ ኣሎ፣ ከመይ ክኸውን፣ ብልክዕ ኣብዚ ደገ ዘለዋ ደቂ ኣንስትዮ እቲ ክገብርኦ ዘለወን ሲ እንታይ እዩ? ከምዚ ሕራይ ክመጽ ኣለወን፣ ክቃለስ ኣለወን ፍሉጥ እዩ። ግን እንታይ እየን ዝገብራ ሕጂ? ንኣብነት ቀደም ከም እንታይ ኢልኪ ተቆኒነን ይኸዳ ነይረን፣ ይማልኦኦ ነይረን፣ ኣብ ሞዴስ ዝገብርኦ ነይረን፣ ኣብ ካልእ ማልእ ዘይገበርኦ ነገር ኣይነበረን። ሕጂ እንታይ እየን ዝገብራ? ሕጂ እቲ ዝግበር ነገር ራፍሊ ባይቶስ ከቐምጥ ይኽእል ዶ? ምናልባት ክግበር ዝከኣል ነገር ድዩ ዘየሎ ኮይኑ? እንታይ ክገብራ ዝግበር ሕጂ ደቂ ኣንስትዮ? ደቂ ኣንስትዮ ዘይገብርኦ ነገር የለን። ሎሚ ዕድመ ንምዕባለ ዓለም ኩሉ ነገር ወዲ ተባዕትዮ ዝገብሮ ኩሉ ገብርኦ እየን። ኣብዚ ኣነ ሓንቲ ነገር ክብል ዝደሊ፣ ባይቶ ኣብዚ ክንፅዕር ክንክእል ኣለና። ብጣዕሚ ክንፅዕር ክንክእል ኣለና። ከም ዝበሃል ከዓኒ እቲ ማለት ዘድሊ ከዓኒ ንሕና ከም ደቂ ኣንስትዮ ከዓኒ ባዕልና ተበግሶ ክንገብር ክንክእል ኣለና። ሓደ ሰብ መፂኡ ካብ ገዛና ስሒቡ ወይ ካብቲ ዘለናዮ ስሒቡ ንዕና ተቓለሳ ዝብለና የለን። ግና ባዕልና ተገዲስና፣ ባዕልና ከምቲ ናጽነት ዘምጽኣ ኣዴታትን ኣሓትን ሕጂ እውን እዚ ዘሎ ዴሞክራሲያዊ ለውጢ ንኽመጽእ ተሳትፎአን ከበርክታ ክኽእላ ኣለወን። ብኩሉ መዳይን፣ ኣብ ኩሉ መዳይን፣ ብኩሉ ዓይነት ዓቕሚ ክቃለሳ ክኽእላ ኣለወን። ንምንታይ ዓቕሚ የብለንን ኣይኮነን፣ ግና ተገዲሰን ባዕለን ክመጻ ኣለወን። ሓደ ካብ ገዛኻ ጸዊዑ ዝወስደካ የለን። ሕጂ ኣነ ኣብዚ ዝብል ዘለኹ በዚሲ ኩሉ ግዜ፣ ባይቶ ከምጽኣ ደቂ ኣንስትዮ ከብሉ ኣለዎም፣ ገለ ከብሉ ኣለዎም ኣይኮነን። ክንመጽእ ኣለና። ከም መጠን ደቂ ኣንስትዮ ተራናን፣ ማለት ግዴናን ፈሊጥና ክንመጽእ ሓላፍነትና እዩ። ባዕልና መጺና ኣብቲ ዘሎ ቃልሲ ክንሳተፍ፣ ኣብቲ ዝግበር ዘሎ ቃልሲ ከዓኒ፣ ማለት ኣበርክቶና ክነወፊ ክንክእል ኣለና በሃሊት እየ። ስለዚ እቲ ተበግሶ መጀመርያ ካብ ደቂ ኣንስትዮ እዩ። ደሓር ከዓኒ እቲ ካልኦት ከዓኒ ደለይቲ ፍትሒ ወይ ከዓ ባይቶ ይኹን ወይ ውድባት ዘለዉ ከዓኒ፣ እቲ ግደ ናይ ደቂ ኣንስትዮ ክርእይዎ ክፈልጡ ክኽእሉ ኣለዎም። እዚ ከዓኒ፣ ብጣዕሚ ኣብዚ ኣነ፣ ብጣዕሚ፣ ብጣዕሚ፣ ብጣዕሚ ኣጠንኪረ፣ ወይ ከዓኒ ኣጸቢቐ ኣተኪረ ክዛረብ ብደሊ ኣለኹ። ውድባት ብዘይ ተሳትፎ ደቂ ኣንስትዮን መንእሰያት ዓወት ከም ዘየሎ ትፈልጡ ኢኹም ኣብ ተመክሮና። ሕጂ ግደ ናይ ደቂ ኣንስትዮ፣ ቦታ ናይ ደቂ ኣንስትዮ ክፍለጥ ኣለዎ። እንድሕር ስምረት ደይገበራ ዘን ውድባት ሰሚረን ዘየለዋ፣ እንድሕር ደይሰመርክን ተራ ወይ ናይ መንእሰያትን ናይ ደቂ ኣንስትዮን እንድሕር ቦታኡ ደይተፈለጠ፣ እንድሕር ቦትኡ ደይትፈልጡሉ ኮንኩም፣ እዚ ቃልሲ እዚ ከም ዓወት ከም ዘይዕወት ኣነ፣ 100% የብል እየ። ተሳትፎ እወ። ጽቡቕ። እስከ ሃገራዊ ባይቶ፣ ንዲሞክራሲያዊ ለውጢ ማለት እዩ፣ ኣብ ስምረት ውድባት፣ ተሓታቲ ክኸውን ይኽእል ዶ? ውድባት ስጡም ዝኾነ ስምረት የብለንን ሕጂ። ተራ ናቱ ዕዮ ጎደሎ ጉድለት ናይ ሃገራዊ ባይቶ ከተኣኻኽበን ዝግባእ ገለ መስርሕ ኣሎ ዶ ትብሊ? ወይ ብሕጂ ዘቐመጦ ኣሎ ዶ ኣብ ሓድነት ንኸምፀን? ኣሎ። ኣነ ዓመት ሙሉእ ሰሪሐ ሓንቲ ምስ ዶክተር በሺር ዝሰርሕ ዝነበርኩ ኣነ እየ። ማዕረ 15 ድየን ወላ ገለ ውድባት ምስአን ዘተ ንገብር ነርና። ዘተ ንገብር ነርና ምስተን ሓሙሽተ። ከምቲ ትርእዮ ዘለኻ ሕጂ ብብዙሕ ነገራት ብሓደ ንሰርሕ ኣለና። ሃገራዊ ባይቶ ንስምረት ናይ ውድባት፣ ንምምፃእ ናይ ውድባት ዓቢ ፃዕሪ እዩ ተገይሩ። ዓቢ ፃዕሪ እዩ ተገይሩ። ይግበር እውን ኣሎ ማለሲ፣ ኣይተሃከዩን ወይ ይኣክል ዝተባህለ ነገር የለን። ተመክሮ ብጣዕሚ ዓመት ሙሉእ ዘተ ጌርና ኢና። ዓመት ሙሉእ ዘተ ጌርና እተን ሓሙሽተ ምስአን ተቢልና ይስራሕ ኣሎ። ከምቲ ትርእዮ ባዕልኻ እውን ትፈልጦ ኣብቲ ኩሉ ስቴትመንትና ከዓ ወፂኡ ኣሎ ኣለዋ። ብዜና ኹን ብደሞንስትሬሽን ብናይ ወፃኢ ብኩሉ፣ ብተሳትፎ ብሓደ ይገብራ ኣለዋ። ሕጂ እውን ብዞባ ይኣክል ከማን፣ ብብራንች ይኣክል ከማን ሕጂ ይግበር ኣሎ። ስለዚ ባይቶ ንብዙሕ ሰባት ትፅዋዕ ኣላ፣ ንብዙሕ ውድባት ትፅዋዕ ኣላ። እተን ውድባት ግና ድልዋት ይኹና እምበር፣ ሃገራዊ ባይቶ ሓንቲ ማለሲ ኩሉ ግዜ ካብ ዝጅመር ጉባኤ እንዳተፀውዐ እዩ። ነቲ ሕንግፎ ኢሎም ከዓ ተቐቢሎሞ ኣለዉ። ብኩሉ፣ እስታይ ተቐበላ ተቐቢለን ኣለዋ። ዘይተቐበላ ከዓኒ ተስፋ ይገብር ከም ንህዝቦም ኢሎም ንሃገሮም ኢሎም ነዚ ውርደት ንዋረዶ ዘለና ምእንታን ከብል ጠጠው ክብል ምእንታን ዓቕሚ ጌርና እዚ ህዝብና ካብዚ ዘሎ ክነውፅእ በዚ ዕድል ዝሃብከኒ ነዘን ኩለን ውድባት መፀዋዕታ ይገብር። እዘን ውድባት ደይሰመርክን፣ እዘን ውድባት በይንኽን ዘለኽን በጃኻትኩም እዚ ሲ ጉያ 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 ንዓይ ጣዕመኒ ንዓይ ንዓይ ኣይኮነን። እዚ ንህዝብኹም ንሕና ቃልስና ንሓንቲ ውድብ ወይ ንሓንቲ ውድብ ስልጣን ክትረክብ ከይኮነ ንህዝብና ራህዋ ብሓደ ኢድን ጓንትን ኮይንና ቃልሲ ከም ዝጀመርና ሕጂ እውን ብሓደ ኢድን ጓንትን ኮይንና ነዚ ዴሞክራሲያዊ ስርዓት ክነምፅእ ነዚ ኣጋንንቲ ብዓድና ዘሎ ሓዋሩ ንሓዋሩ ክነጥፍኦ ክንሰርሕ ክንክእል ኣሎና። ሕጂ ውድባት በዚ ኣነ ክፅውዕ ዝደሊ ዘለኹ በጃኻትኩም ንስመር፣ በጃኻትኩም ብሓደ ንስራሕ፣ ብሓደ ድምፂ ንጓዓዝ። እዚ ዘሎ ስርዓት ንሕና እንድሕር ስምረትና ኣይደልን እዩ፣ ሓጎስና ኣይደልን እዩ፣ ህዝብና ክሓልፈሉ ስለ ዘይደሊ ንሕና ከዓ ብሓቂ ብሓቂ ኣንጻር እዚ ስርዓት እንድሕር ንቃለስ ኣሎና ኮይንና ንስመር፣ ንስመር፣ ሓደ ቃል ንሓዝ፣ ሓንቲ ኢድ ንኹን። በጃኻትኩም ምእንቲ ህዝብኹም፣ ምእንቲ ህዝብኹም፣ ምእንቲ ዓድኹም በጃኻትኩም ውርደት ይኣኽለና። ይቐኒየለይ። ቴንክ ዩ። ቀኒየልና። ተስፋ ገብር መንእሰያት፣ ደቂ ኣንስትዮ ይኹን ደቂ ተባዕትዮ ክሰምዕዎ ፅንኩሉ ክለም ውድባት ድማ ተስፋ ንገብር። እስከ፣ ዝኸበርኪ ኸዲጃ ማሕሙድ፣ እዚ ኣብቲ መጀመርያ እንታይ ኢልክን ሓደ ፅቡቕ መስርሕ ካብ ሳይንስ ዘይወፀ ማለት እዩ ሓቂ፣ ቃልሲ መንእሰይ እንድሕር ዘይብሉ፣ ጓል ይኹን ወዲ ኣይዕወትን እዩ። ስለዚ መንእሰያት ክሳተፉ ኣለዎም ዝብል፣ መሰረት ጌርኪ ምኽሪ ንመንእሰያት ለጊስኪ። እዚ ክውን ንምግባር ንኣብነት እተን ደቂ ኣንስትዮ ኣብቲ ማእከላይ ባይቶ ዘለኽን ንኣሽቱ ደቂ ኣንስትዮ ናብኡ ንምምፃእ ናይ ዕድመ ጸጋ ዘለወን ንኣሽቱ ደቂ ኣንስትዮ ናብኡ ንምምፃእ ፃዕርታት ተካይዳ ዶ? እቶም ደቂ ተባዕትዮ እውን መንእሰያት ኣብ እቲ ስራሕኹም ዝርእዩ ብኣካል ናብኡ ንምምፃእ ፃዕርታት ሓሳብ ክትዕ ይግበር ዶ? እስከብዚ እንታይ ትብል ማለት እዩ? ናይ ዕድመ ዝንቁነት ምእታን ክህሉ ምእታን ነቲ መንእሰይ ነቲ መንእሰይ እቲ ዓብ ነቲ ዓብ ምእታን ከስምዕ ሲ ዝብል ዘተ ይግበር ዶ? ከምኡ ናይ ምምፃእ ሓሳብ ከ ኣለኩም ዶ? ኣሎና፣ ኣሎና፣ ኣሎና። ሕጂ ኣነ ከም መጠን ኸዲጃ ሕጂ ኣብዚ ዘለኽዎ ንኣብነት ናይ ይኣክል፣ ኣኼባ ይኸውን፣ ናይ ይኣክል ገለ ኸውን፣ ኩሉ ግዜ ይሳተፍ እየ። ሶሪ፣ ሶሪ፣ ሶሪ። ኩሉ ግዜ ይሳተፍ እየ። ኩሉ ግዜ ስለ ዝሳተፍ፣ እወ፣ ኩሉ ግዜ ይሳተፍ እየ። ኩሉ ግዜ ከዓ እዛረበሉ እየ። እዚ፣ እሞ የድሊ እዩ። I know that ንመንእሰይ ንክተእምን፣ ንመንእሰይ ንክተስምዕ ኩሉ ግዜ ግዜ እንዲ ዝወስድ፣ ግዜ ወሲድና ማለት ባህሪ ናይ መንእሰይ ክንፈልጦ ክንክእል ኣለና። ቀስ ኢልካ ተረዳዲእካ ቀሪብካ ብርሕቀት ከይኮነ ቀስ ኢልካ ተረዳዲእካ ምቕራብን ናቶም ምስማዕን ናቶም ሰሚዕካ ናትካ ምእንታን ናቶም እንድሕር ዘይሰማዕካ ናትካ ክሰምዑካ ስለ ዘይክእሉ ካብ ተመክሮ እዚ ካብ ፕሮፌሽናል ተመክሮ ናተይ እዩ። ማለትሲ ክትሰምዖም ኣለካ። ሰሚዕካ ምስ ሰማዕካዮም እቲ ናትካ እውን ክሰምዕዎ ክእሉ። ጥራይ ናትና ስማዕ ክንብል የብልናን። ንሕና ከዓኒ ከምቲ ዝዓበናዮ ዓቢ ጥራይ ክስማዕ ኣለዎ ዝብል ኣተሓሳስባ ኣለና። እዚ ካብኡ ወፂእና ምእንታን ክንሰምዖም ክነብሎም ኣለና። ከምኡ ከዓኒ ንዕኦም ምስ ሰማዕና ክሰምዑና ክእሉ እዮም። ባይቶ ከዓኒ ብሓቂ ትፅዕር ኣላ ከምኡ ንክትገብር። ኩልና በብዓዲ ዘለናዮ ማለትሲ እኹል ዶ ፅዒርና ክብል ከዓኒ እኹል ፅዒርና ክብል ኣይክእልን እየ። እዚ ከዓ እዚ እዩ። እቶም መንእሰያት ከዓኒ ኦፕን ማይንድድ ክኾኑ ኣለዎም። ሓደ ግዜ ሎካ ኣይኮነን፣ መንእሰ መንእሰ እዩ። መንእሰ ቅልጡፍ እዩ። መንእሰ ከዓኒ ግዜ ይወስድ ንክሰምዓካ። ስለዚ ሲ ይፀዓር ኣሎ፣ ግና እኹል ፃዕሪ ዶ ጌርና? ንእኹል ኣይገበርናን፣ እኹል ክንገብር ክንክእል ኣለና በሃሊት እየ። ክቡር ሓው። ሓደ ካብቲ ፃዕርታት ናይ ሃገራዊ ባይቶ እንታይ እዩ? ንኣብነት ቲቪ ኣዳል ብዓረብን ብትግርኛን ገይሩ ንዓዲ ዝኸይድ ብብዙሕ ወፃኢታት ገይሩ ይፅዕር ኣሎ። ብዙሕ ስራሓት ዝሰርሕ ከም ዘሎ እውን ኣብ መሬት ዝረአ ዘሎ እዩ ማለት እዩ። በዚ ኣጋጣሚ እስኪ ንቲቪ ኣዳል መደብ ትግርኛ ይኹን ናይ ዓረብ እንታይ ኣተኩሮታት ገይሩ እንታይ ክፅዕር ትላበዮ፣ ከንፀባርቆ ምእታ ነቲ ንስኹም ትሰርሕዎ ዘለኹም ናብ ህዝቢ ከንፀባርቆ እንድሕር ደኣ ኮይኑ ሲ እንታይ ለበዋ ኣለኪ ናብ መደብ ቲቪ ኣዳል? ኦኬ፣ መደብ ቲቪ ኣዳል፣ ኢንፋክት ቲቪ ኣዳል ሓንቲ ካብታ ናይ ፋይናንሻል እየ። ኣነ እውን ኣብ መደብ ናይ ቲቪ ኣዳል ዝደሊ ዘለኹ ሲ ነቲ ህዝብና ብኩሉ ቋንቋ፣ ነቲ ህዝብና ብኩሉ ቋንቋ ንኩሉ ከም ዝሰምዖ ክኸውን ክኽእል ኣለዎ። እንደገና ከዓኒ ቲቪ ኣዳል ኣብዚ ኣብ ፈቐዶ ዓድታት ብትን ኢልና ዘለና ከዓኒ መፀዋዕ እስቲ ናይ መልእኽቲ ከዓኒ ንመንእሰያት ኢንተርቪው ንመንእሰያት ክገብር ክኽእል ኣለዎ። መንእሰያት ደቂ ተባዕትዮ፣ መንእሰያት ደቂ ኣንስትዮ ኣምፂኡ ኢንተርቪው ክገብርን እንደገና ከዓኒ ማለት መፀዋዕታ ከብል እሞኒ ፕሮግራም ናይ መንእሰያት ክኸውን ኣብ ቲቪ ኣዳል ናይ መንእሰያትን ናይ ደቂ ኣንስትዮን ፕሮግራም ክኸውን ብጣዕሚ እየ ዝደሊ። ንምንታይ ንሱ ምስ ንገብር ኩሉ ነገር ብስርዓት ክኸይድ፣ ክስዕቡና እውን ይኽእሉ፣ ዘይሰዓቡ ክስዕቡ እውን ይኽእሉ እዮም፣ ዘይሰምዑ እውን ክሰምዑ ይኽእሉ እዮም በሃሊት እየ። ግርም። ሕራይ እሞ ኣዝዩ ሰፊሕ ዝኾነ መብርሂ ኣብ ዕዮታት ሃገራዊ ባይቶ ይኹን ዋላ እውን ኣብ ተመክሮኺ ኢኺ ክትብና ጸኒሕኺ። በዚ ሕጂ እውን ደጊመ ብስም ኩሉ ህዝቢ ኤርትራ የመስግነኪ። ግዜኺ ከይደኸምኪ ካብ ቀደም ክሳብ ሕጂ እሞ ሕጂ እውን ንኣና ንዘድልየና ፕሮግራም ንምምላእ ወይ እውን ዘለኪ ተመክሮ ንህዝቢ ክትሳትፊ ምጻኺ ብስም ኩሉ ህዝብና የመስግነኪ። እስከ ኣብ መወዳእታ ንህዝብና ዘለኪ ለበዋ ወይ ዘይጠቐስናዮ ክጥቀስ ኣለዎ ትብልዮ ዕድል ክህበኪ። የቐንየለይ። መጀመርያ ኣነ ኣንፎርቹነትሊ እታ ስማ ኣይሓዝክዋን፣ ሓፍትና ካብ ትግራይ፣ ሓፍትና ሓንቲ ትግራወይቲ ህዝቢ ክመቓቕለና ከምዚ ዝገብሩ ዘለዉ ካብዚ ዓይነት ዞባ እዮም፣ ከምዚ ዝገብሩ ዘለዉ ካብዚ ዓሌት እዮም፣ ከምዚ ዝገብሩ ዘለዉ ካብዚ ሃይማኖት እዮም ኢሎም ምስ ተዛረቡ ኣብ ዘይተረጋገጸ ነገር ክእወጅ ከሎ ሓንቲ ሓፍትና ኣንፎርቹነትሊ ሽማ ኣይሓዝክዎን ኣብ ፌስቡክ ተሲኣ ኣደ ኣሕዋታ ተጋሩ እንዳሞቱ ሓፍትና ትግራወይቲ ኣሕዋታ እንዳሞቱ ህዝባ እንዳሓለቁ ተሲኣሲ ከም እቲ ዘረባ ተዛረበቶ ኣገናዕ ክብላ ይፈቱ። ኣገናዕ ክብላ ይፈቱ። ንምንታይ? እስኻትኩም ክተባእሱና ብዓሌትን ብሃይማኖትን ትገብርዎ ዘለኹም ዘይቁኑዕ ስራሕ ኢላ ኮኒና፣ ነዚ ከምዚ ዝግበር ዘሎ ከኣኒ ንምፍልላይን ንዓሌት ምብልሻውን ንሃይማኖት ምብልሻውን ኢላ እተዛረበቶ ኣገናዕ ኣገናዕ ክብላ ይፈቱ። ኣነ ኩሉ ኣብ ህዝቢ ትግራይ ዝኸውን ዘሎ ብጣዕሚ ይኹንኖ እየ። ንምንታይ? እዚ ንሕና ኣንጻሩ ንቃለስ ዘለና እዩ። ኣብ ኣዴታትን ኣብ መራሕቲ ሃይማኖትን ዝኸውን ዘሎ፣ ኣብ ምስግድን ኣብ ቤተክርስትያንን ዝኸውን ዘሎ ይኹንኖ እየ ኣነ፣ ብጣዕሚ ይኹንኖ። ንምንታይ? ደለይቲ ፍትሒ ክንበሃል ከሎና፣ ደላይ ፍትሒ ንኻልእ ሃገር እውን ፍትሒ ክምነ ክኽእል ኣለዎ። እዛ ቆልዓ እዚኣ ብሓቂ ብሓቂ ነቲ ማዕተባ፣ ነቲ ትኣምኖ ሃይማኖት ሓቅነት ሒዛ ስለ እተዛረበት ኣገናዕ ክብላ ይፈቱ። ኣገናዕ ክብላ ይፈቱ። ከማኺ ይብዛሕ፣ ከማኺ ይብዛሕ። እዚ ኩሉ ኣባኹም ዝወርድ ዘሎ ብጣዕሚ ንኹንኖ ኢና። ከም መጠን ኤርትራዊት፣ ከም መጠን ደላይት ፍትሒ፣ ኩሉ ደላይ ፍትሒ ከኣኒ ይኹንኖ እዩ። እዚ ብሰላም ክፍታሕ ዘለዎ ብኻሊእ ዝመጽእ ዘሎ፣ እዚ ከኣኒ ንህዝቢ ዝብሎ ንህዝቢ ትግራይ፣ እዚ ስራሕ ናይ ኤርትራውያን ኣይኮነን። እዚ ባህሪ ናይ ኤርትራውያን ኣይኮነን። እዚ ስራሕ ናይ ኢሳያስ እዩ። ህዝብና ኣብ ሓዊ ዘእትዎ ዘሎ። ህዝብና፣ እዞም ቆልዑ እዚኣቶም ኣዲኦም ኣቦኦም ዘዕበዮም ኣይኮነን። እዚ ስርዓት ምእንታን እቲ ሓበን ናይ ኤርትራ፣ እቲ ክብረት ናይ ኤርትራ ንዕኡ ከጥፍኡ ኢሎም ባዕሉ ዝዓለሞ ዝገብሮ ዘሎ ስራሕ እዩ እሞኒ፣ ንሱ ኣሕዋቱ ከማን ኣይሓደገን፣ ዓዱ ኣይሓደገን፣ ህዝቢ ኤርትራ ምእንታን ክጸንት ከምዚ ዝገብሮ ዘሎ መንእሰያት ሓንቲ ዘይፈልጡ እዚኣቶም ኣሽንኳይ ኣብ ውግእ ከይዶም መግቢ በሊዖም ከማን ከመይ ከም ዝሓድሩ ዘይንፈልጥ ቆልዑ እዮም። እዚኣቶም ኣደን ኣቦን ዘዕበዮም ከይኮኑ ወሲዱ ካብ ሕቁፍ ኣዲኦምን ኣቦኦምን ኣብዚ ሽግር ዘእተዎም እዩ። በጃኻትኩም ህዝቢ ኤርትራ ደለይቲ ፍትሒ፣ ህዝቢ ኤርትራ ደለይቲ ሰላም፣ ህዝቢ ኤርትራ ፈተውቲ ጎረቤቶም፣ ፈተውቲ ህዝቦም እዮም። በጃኻትኩም እዞም ቆልዑ ዝገብርዎ ዘለዉ ኩሉ ስራሕ ናይ ኢሳያስ እዩ። በጃኻትኩም እዚ ከኣኒ ንሕና ቅርሕንቲ ምስ ጎረቤትና፣ ቅርሕንቲ ምስ ኣሕዋትና ክንገብር ኣይንደልን ኢና። እዚ ሰብኣይ እዚ ሓደ ንሓዋሩን ከኣኒ ኣምላኽ ባዕሉ ሓኺኹ ይውሰደልና እምበር እንታይ ክንብል? እዚ ቃንዛ ንስኻትኩም ትቕንዘዎ ዘለኹም ከም መጠን ኣዴታት ንቕንዞ ኢና ዘለና። ግና ክወግሕ እዩ፣ ክበርህ እዩ። ከኣ ጀግና ይስዋእ ግና ታሪኹ ኣይጠፍእን እዩ ብቓልሲ ከም ንብሎ። እሞ በጃኻትኩም፣ በጃኻትኩም በዚኣቶም፣ በዚ እስያስ ዝገብሮ ንህዝቢ ኤርትራ ኣይትገምትዎ። ይቐንየለይ። ካልኣይ ነገር ከኣኒ ነዚ ሪፊውጂ፣ እዞም ሪፊውጂና፣ እዞም ደቅና ካብ ሓዊ ሃዲሞም እንደገና ኣብ ሓዊ ኣትዮም ዘለዉ በጃኻትኩም ኢለኩም፣ ንኹሉ ክብሎ ዝደሊ፣ እዞም ሪፊውጂ ካብ ሓዊ ሃዲሞም ኣብ ሓዊ ሕጂ ከኣኒ ኣርኪብዎም፣ ኢደይ ነውሕ እዩ ዝብል ኢዱ ይቆረጽ፣ ኣርኪብዎም። እዚኦም ከኣ ካብ ስታይ ህዝቢ ኤርትራ፣ ህዝቢ ኤርትራ ተንቀሳቐስ፣ ህዝቢ ኤርትራ ተለዓል። ድራር ናይ ባሕሪ ኮይኖም ኣለዉ፣ ድራር ዓሳ ኮይኖም ኣለዉ፣ ድራር ኣራዊት ኮይኖም ኣለዉ። መንእሰይ ኤርትራ፣ ኤርትራ ክትጠፍእ እሞ ኣብ ዘይስታያ ክትኣቱ እንደገና ይገብረና እዩ ዘሎ። በጃኻትኩም ሞት ሓበን እዩ። ሞት ኣይትፍርሑ። እዴታት ተለዓላ። ደቅና ኣበይ ኣለዉ በላ። ደቅኽን ከም ቆጽሊ ይረግፉ እዮም ዘለዉ። ይቐንየለይ። በጃኻትኩም ስምዑኒ። ይቐንየለይ። የቐንየልና፣ የቐንየልና፣ ደጊመ የቐንየልና። ሕራይ፣ ዝኸበርኩም ተኸታተልትና፣ ንሎማዓንቲ ሒዘልኩም ዝመጻኹ ጋሻ ከምቲ ኣብ መጀመርያ ዝሓበርኩኹም ሓፍትና ወይ ሰንዳና ኸዲጃ ማሕሙድ እያ ጸኒሓ ማለት እዩ። ኸዲጃ ማሕሙድ ኣብ ማእከላይ ባይቶ ንሃገራዊ ንዲሞክራሲያዊ ለውጢ ኮይና ትሰርሕ ዘላ እያ። ሕጂ ስለዚ መቐጸልታ ነቲ ሌላ ምስ ሃገራዊ ባይቶ ዝብል እዚ ክነካይዶ ዝጸናሕና ማለት እዩ። ንሎማዓንቲ ቀሪበዮ ዝመጻኹ ሓሳብ ኣብዚ ወዲኤ ኣለኹ። ብኻልእ ጋሻ ብኻልእ ትሕዝቶ ክሳብ ዝመጻኩም ብሰላም ቂነ። ሕጂ ናብቲ ዝቕጽል መደባትና ከሰጋግረኩም እየ። ሓርነትና ናይ ግድን እዩ። ብሩኽ ቂነ።